እዚ ኣገልግሎት ቴሌቪዥን ኤርትራ እዩ። ከመይ ተምስዩ ዝኸበርኩም ተዓዘብትና? ሰዓት 9 ኮይኑ ንሎሚ 10 ሰነ ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣሎና። መሰናድኦና ክሳብ ዝዛዘም ምክትታልኩም ብኽብሪ ዝዕድም ኣቕራብ ዜና ሳምሶን ሃይለ። ፈለማ ቀንዲ ነጥብታቶም። ኣብ ደቡባዊ ቀይሕ ባሕሪ ንጥፈታት ያታዊ ምግፋፍ ዓሳ ምስ መምርሒታት ምክልኻል ኮሮና ብዝሳነ ይሰላሰል ኣሎ። ኣብ ንኡስ ዞባ ሽዕብ ሓረስቶት ገድገድ ምድላዋቶም ንኽራማት ከበሳ የጻፍፉ ኣለዉ። ኣብ ሰንዓፈን ኣፍዓበትን ንጽጉማት ወገናት ኮማዊ ደገፍ ተገይሩ። ናብ ሊብያ ተዋፊሮም ዘለዉ ግዳማውያን ሓይልታት ክወጹ ኤውሮጳዊ ሕብረት ጸዊዑ። ቁጠባ ዓለም ኣብ 2020 ብልዕሊ 6 ሚእታዊት ከንቆልቁል ከም ዝኽእል ተኣሚቱ። ኣብ ናይጀርያ ብዝተኻየደ መጥቃዕቲ ኣስታት 70 ሰባት ተቐቲሎም። ኣብ ዞባ ደቡባዊ ቀይሕ ባሕሪ ንጥፈታት ምግፋፍ ዓሳ ሕማም ኮሮና ንምክልኻል ዝወጹ መምርሕታት ብዝሓለወ ኣገባብ ብጽቡቕ ይሰላሰል ኣሎ። ሓላፊ ኮርፖሬሽን ዓሳ ናይቲ ዞባ ኣቶ ኻልድ መሓመድ ንኤሪና ኣብ ዝሃቦ ሓበሬታ፣ መንግስቲ ምህርቲ ዓሳ ብመጠንን ዓይነትን ንምዕባይን መነባብሮ ገፈፍቲ ዓሳ ንምምሕያሽን ዝተፈላለዩ ሓገዛት ክገብር ምጽንሑ ብምግላጽ፣ ከም ውጽኢቱ ኣብ ምግፋፍ ዓሳ ናይ ዝነጥፉ እቶታውነት እናዓበየ ከም ዝመጸ ኣረዲኡ። ገፈፍቲ ዓሳ ኣብዚ እዋን ለበዳ ኮሮና ክገብርዎ ብዛዕባ ዘለዎም ጥንቃቐታትን ክኽተልዎ ዘለዎም ቅጥዕን ዘድሊ ኣስተምህሮን ሓገዝን ከም እተገብረ ዝሓበረ ኣቶ ኻልድ፣ ኣብዘን ዝሓለፋ ኣዋርሕ ዘተባብዕ መጠን ከም እተገፈ ኣፍሊጡ። ኣቦ መንበር ማሕበር ተራድኦ ገፈፍቲ ዓሳ ዞባ ደቡባዊ ቀይሕ ባሕሪ ኣቶ እድሪስ መሓመድ ብወገኑ፣ ምግፋፍ ዓሳ ተኣኪብካ ዝሰላሰል ንጥፈት ስለ ዝኾነ፣ ነቲ ለበዳ ንምክልኻል ብዝወጸ መምርሒ፣ እተን ክሳብ 10 ገፈፍቲ ዝሕዛ ዓበይቲ ጀላቡ ናብ ሓሙሽተ፣ እተን ሸውዓተ ዝሕዛ ንኣሽቱ ጀላቡ ድማ ክሳብ ኣርባዕተ ከም ዝጽዕና፣ ኩሉ ንጥፈታቶም ድማ ቅጥዕታት ማሕበራዊ ምርሕሓቕ ዝሓለወ ከም እተገብረ ድሕሪ ምብራህ፣ ወፊሮም ምስ ተመልሱ ኣድላዪ መስርሕ ሓሊፎም ናብ ከተማ ከም ዝኣትዉ ከም ዝግበር ሓቢሩ። ሓረስቶት ምምሕዳር ገድገድ ንኡስ ዞባ ሽዕብ ክራማት ከበሳ ቅድሚ ምእታዉ ካብ በረኽቲ ቦታታት ዝወርድ ወሓይዝ ናብ ግራውቶም ንምእታው ብመልክዑ ፈራታት ዘድሊ ምቅርራባት ይገብሩ ኣለዉ። እቲ ካብ ቀዳማይ ሰሙን ወርሒ ጉንበት ዝጀመረ ወፈራዊ ማእቶት ብጉልበት ሰብን 89 ጽምዲ ብዑርን ዝዕመም ዘሎ ኮይኑ፣ ምጽጋን ዓገማት ከትርታትን ከምኡውን ምድልዳል 2800 ሄክታር ከም ዘጠቓልል ሓረስቶት ሓቢሮም። ንሳቶም ንኤሪና ኣብ ዝሃብዎ ሓበሬታ፣ እዚ ብዓቕሞም ዝካየድ ዘሎ ንጥፈታት ሓደ ርብዒ ካብቲ ክለምዕ ዝግብኦ መሬት ሕርሻ ጥራይ ዘስቲ ብምዃኑ፣ ንዝያዳ ኣድማዕነት ናይ ማሽነሪ ሓገዝ ከም ዘድልዮም ገሊጾም። ኣካያዲ ስራሕ ምምሕዳር ከባቢ ገድገድ ኣቶ ኣሕመድ ባርያይ ብዛዕባ እቲ ዝሰላሰል ዘሎ ንጥፈታት ንኤሪና ኣብ ዝሃቦ ሓበሬታ፣ ምትሕብባር ሚኒስትሪ ሕርሻን ምምሕዳርን ከይፍለዮም ብምልባው፣ ኣብ ማይ ኡለን ላባን ዝርከብ ብጋብዮን ዝተሰርሐ ዓገማትን ካልእ ትሕተ ቅርጺ ሕርሻን ዝዓበየ ክፋሉ ብውሕጅ ስለ ዝዓነወ፣ ብማሽነሪ ዝተሰነየ ቅልጡፍ ጽገና ክገብረሉ ጸዊዑ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ ኣገልግሎት ትካላት ጥዕና ዝውዕል መሳርሕታት ብመልክዕ ሓገዝ ንሚኒስትሪ ጥዕና ኣረኪቡ። ኣብቲ ማሕበር ሓላፊ ውዳበን ሓበሬታን ኣቶ መሓመድ ኑር እድሪስ ንኤሪና ኣብ ዝሃቦ ሓበሬታ፣ እቲ ዝተለገሰ ናውቲ ኣብ ሽቱትጋርት ጀርመን ካብ ዝነጥፍ ጨንፈሩ ዝተረኽበ ምዃኑ ብምጥቃስ፣ ሚኒስትሪ ጥዕና ንዘሰላስሎ ዘሎ ዕማም ንምድጋፍ ከም እተበርከተ ሓቢሩ። ኣብቲ ናይ ምርኽኻብ ስነ ስርዓት ኣብ ፋርሚኮር ሓላፊ ምክፍፋል መድሃኒት ኣቶ ደስበለ በርሀ፣ ንኣገዳስነት ናይዚ ብማሕበር ሓርበኛታት ስንኩላን ኲናት ዝተወፈየ ሓገዝ ብምጥቃስ፣ ከከም ኣድላይነቱ ንትካላት ጥዕና ክመቓራሕ ምዃኑ ሓቢሮም። እቲ ዝተለገሰ ናውቲ ኣብ ሕክምና ልቢ እተገልግል ማሽን፣ ናይ መደንዘዝን መጥባሕትን መሳርሕታት ከምኡውን ናይ ሕክምና መጽሓፍቲ ዘጠቓልል እዩ። ማዕከን መኸተ ኮቪድ-19 ንምስሳን ኣብ ውሽጢ ሃገር ዝነብሩ ዜጋታት ልዕሊ 500,000 ናቕፋ፣ ኣብ ሕቡራት ኢማራት ዓረብ ዝነብሩ ድማ ልዕሊ 28,000 ደርሃም ወፍዮም። ንዝተወሃሃደ ጸብጻብ ገረመስቀል ገረዝጊሄር ከቕርቦ እዩ። ዕለታዊ ጸብጻብ ሚኒስትሪ ጥዕና ከም ዘነጽሮ፣ ኣባላት ባህላዊ ጉዳያት ህዝባዊ ግንባር ንዲሞክራስን ፍትሕን 130,247 ናቕፋ፣ ሰራሕተኛታት ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ደቡብ 62,194 ናቕፋ፣ መማህራንን ሰራሕተኛታትን ቤት ትምህርቲ ደንበ ሰምበል 42,917 ናቕፋ፣ ወናኒት ሆቴል ማይ ነፍሒ 20,000 ናቕፋ፣ ትካል ምርባሕ ደርሁን እንስሳታትን ኣዳል 20,000 ናቕፋ፣ ኮሚቴ ልምዓት ዓተከሌዛን 20,000 ናቕፋ፣ ምምሕዳር ከባቢ ተማጅላ ድማ 17,000 ናቕፋ ለጊሶም። ብተመሳሳሊ ኣብያተ መስተ ከተማ ከረን 13,000 ናቕፋ፣ ኣብያተ ቁርሲ ከተማ ከረን 11,184 ናቕፋ፣ ትካላት ሃለኽቲ ነገራት ንኡስ ዞባ ከረን ከባቢ ባዶ 6 7,586 ናቕፋ፣ ትካላት ስፌትን ኣጭርቕትን ከረን ከባቢ ባዶ 2 6,286 ናቕፋ፣ ምምሕዳር ከባቢ ባዶብ ንኡስ ዞባ ሓጋዝ 4,986 ናቕፋ፣ እንጭናቕ ንኡስ ዞባ ሓጋዝ 4,986 ናቕፋ፣ ምምሕዳር ከባቢ ዓዲ ገዳ 6,000 ናቕፋ፣ ምምሕዳር ከባቢ ዓዲ ፈለስቲ 8,766 ናቕፋ፣ ኣዝማሮ መዕረፊ ኣጋይሽ 10,000 ናቕፋ፣ ቀንዴል ኮምፒተር ቴክኖሎጂ 5,000 ናቕፋ፣ ማሕበር ምትሕግጋዝ ማርያም ጽዮን ደቂ ደግና ተቐማጦ ኣስመራ ድማ 5,000 ናቕፋ ኣብ ሕሳብ ሃገራዊ ባንክ ኣታዊ ገይራ። ብዘይካዚ ማሕበር መድህኒ ኣለም ምብራቕ ገጀረት ደቂ ዓረት ተቐማጦ ኣስመራ 3,000 ናቕፋ፣ ዘመናዊ ሕክምና ስኒ ዶክተር ዑመረዲን ኢብራሂም፣ ሪሻን ኣብርሃ ኤሌክትሮኒክስ፣ ትካል ምዕራይ ሰዓት ሰሎሙን ሃይለን ማሕበር ቅዱስ እስጢፋኖስ ደግራ ልብኤን ዓደንገፎምን ተቐማጦ ኣስመራ ከ2,000 ናቕፋ፣ ማሕበር ጋብር ቅነ ሓያላት ተቐማጦ ኣስመራ 2,000 ናቕፋ፣ ፓቼ ኤሌክትሮኒክስ፣ መሸጣ ወርቅን ብሩርን ዮዲት ገረዝጊሄርን ሽላን ምክራይ ቬሎን ቡቲክን ነፍሲ ወከፎም 1,500 ናቕፋ፣ ትካል ስራሓት መጎጎ ቀሺ ወልደርፍኤል ወልደ ገብርኤል፣ ቤት መግቢ ደሃብ ዳዊት ሚኒሾፕ፣ መሸጣ በርበረ ኣልጋነሽ ከበደ፣ ማሕበር ምትሕግጋዝ መድህኒ ኣለም ዓዲ ጉልቲ፣ ዓዲ ጭዑን ደጉን ነፍሲ ወከፎም 1,000 ናቕፋ፣ ከምኡውን ቤት መግብን መስተን ግደይ ወልደ ማርያም ከረን 386 ናቕፋ፣ ብርክት ዝበሉ ውልቀ ዜጋታት ድማ ልዕሊ 15,000 ናቕፋ ኣበርኪቶም ኣለዉ። እዚ ከምዚ ኢሉ እንከሎ፣ ኤርትራውያን ተቐማጦ ዱባይ 25,759 ደርሃም፣ ተቐማጦ ኣቡዳቢ ድማ 2,500 ደርሃም ወፍዮም። ኣብ ሕቡራት ኢማራት ዓረብ ዝነብሩ ዜጋታት ኣቐዲሞም 1,854,438 ደርሃምን 3,000 ዩሮን ንመኸተ ኮቪድ-19 ከም ዘወፈዩ ዝፍለጥ እዩ። ብኻልእ ወገን ድማ ኣብ ዞባ ማእከል ንኡስ ዞባ ኣርባዕተ ኣስመራ ኣቶ ዘወልዳይ ጎይትኦም ንሓሙሽተ ተኻረይቲ ናይ ሓደ ወርሒ፣ ኣቶ ሉቃስ ኪዳነ ማርያም ንኣርባዕተ ተኻረይቲ ናይ ክልተ ወርሒ፣ ኣቶ ወልደ ፊልጶስ በላይ ንክልተ ተኻረይቲ ናይ ሓደ ወርሒ፣ ስድራ ቤት ነፍስሄር ተስፋ ጊዮርጊስ በዓታይ ንኣርባዕተ ተኻረይቲ ናይ ሰለስተ ወርሒ፣ ስድራ ቤት ነፍስሄር ጎይትኦም ሃይለ ንሓደ ተኻራዪ ናይ ሸውዓተ ወርሒ፣ ስላስ ገብረ ሚካኤል ንሓደ ትካልን ኣርባዕተ መንበርን ንናይ ክልተ ወርሒ፣ ስድራ ቤት መሓሪ በራኺ ንሰለስተ ተኻረይቲ ናይ ክልተ ወርሒ፣ ኢትዮጵያ ተኽሉ ንሓደ ተኻራዪ ናይ ክልተ ወርሒ፣ ተቐማጦ ኣሜሪካ ኣቶ ተስፋልደት መስፍን ምስ በዓልቲ ቤቱ ወይዘሮ ኣኽበረተ ቀሺ ተስፋ ሚካኤል ንሽዱሽተ ተኻረይቲ ናይ ክልተ ወርሒ፣ ተቐማጢት ኢጣልያ ዙፋን ምስግና ንሓደ ተኻራዪ ናይ ሰለስተ ወርሒ፣ ተቐማጢት ኣሜሪካ ኣብርሀት ተኸስተ ንክልተ ተኻረይቲ ናይ ክልተ ወርሒ፣ ተጋዳላይ ጎይትኦም ወልደስላሴ ምስ በዓልቲ ቤቱ ተጋዳሊት ኣይነኣለም ኢዮብ ንሓደ ትካል ዝተኻረየ ናይ ሰለስተ ወርሒ፣ ኣቶ ተስፋ ሚካኤል ገብረ መድህን ንሸውዓተ ተኻረይቲ ናይ ክልተ ወርሒ፣ ስድራ ቤት ታፍላ ተስፋ ሚካኤል ድማ ንሓሙሽተ ተኻረይቲ ንናይ ክልተ ወርሒ ክፍሊት ክራይ ሓዲጎምሎም። ኣብ ንኡስ ዞባታት ሰንዓፈን ኣፍዓበትን ንጽጉማት ወገናት ናይ መግቢ ሓገዝን ሕድገት ክራይ ኣባይትን ተገይሩ። ኣብ ንኡስ ዞባ ሰንዓፈ ክልተ ገበርቲ ሰናይ ብዝወፈይዎ 200,000 ናቕፋ ዝተዓደገ እኽልን ዝተፈላለየ መማቕርትን ኣብ ምምሕዳር ከባቢ መነኩሰይቶ ንዝርከባ 170 ጽጉማት ስድራ ቤታት ክመቓራሕ እንከሎ፣ ህዝቢ ሓውሲ ከተማ ሰርሓን ምምሕዳር ከባቢ ማይተራን ዘዋጽእዎ 17 ኩንታል ስርናይ ድማ ብተመሳሳሊ ኣገባብ ተዓዲሉ። እዚ ከምዚ ኢሉ እንከሎ፣ ኣብ ከተማ ሰንዓፈ ስድራ ቤት ነፍስሄር ሱናባራ ማሕሙድ ዳመና ንሓሙሽተ ትካላትን ሓደ መንበርን ዝተኻረዩ፣ ስድራ ቤት ነፍስሄር ዓሊ ማሕሙድ ዳመና ንኣርባዕተ ትካላትን ሓደ መንበርን ዝተኻረዩ፣ ቀሺ ፍጹም በያን ኣብ ምምሕዳር ከባቢ መጠራ ኣብ ዘሎ ቤቶም ንዝተኻረያ ሓሙሽተ ስድራ ቤታት፣ ከምኡውን ኣቶ ጎይትኦም ተስፋይ ኣብ ምምሕዳር ከባቢ መጠራ ንዘሎ ቤቶም ንዝተኻረዩ ኣርባዕተ ወገናት ነናይ ክልተ ወርሒ ክፍሊት ክራይ ገዛ ክሓድጉሎም ከለዉ፣ ኣብ ምምሕዳር ከባቢ ሓኪር ኣቶ ሳልሕ ሑሴን ንኣርባዕተ ትካላትን ሓደ መንበሪ ገዛን፣ ሃለቃ ገብረስላሴ ገብረሚካኤል ድማ ንክልተ ትካላትን ክልተ መንበርን ነናይ ሓደ ወርሒ ካብ ክራይ ናጻ ኢሎሞም። ኣብ ንኡስ ዞባ ኣፍዓበት ብተመሳሳሊ ማሕበር ሓርበኛታት ስንኩላን ኲናት ን33 ኣባላቱ 35 ኩንታል እኽልን 5 ኩንታል ሽኮርን ክሕግዝ እንከሎ፣ ኣባላት መዓስከር ታዕሊም ምዕጥር ንጽጉማት ስድራ ቤታት 5 ኩንታል ፊኖ፣ 5 ኩንታል ሽኮር፣ 3 ኩንታል ዓደስ ከምኡውን ቀጠፍን ዘይትን ለጊሶምሎም። ብዘይካዚ ወናኒ ጀርዲን ኣቶ ዩሱፍ መሓመድ ኣደም ልዕሊ 500 ኪሎ ኣሕምልቲ ሓገዝ ኣበርኪቱ። ብኻልእ ወገን ስሙ ክጥቀስ ዘይደለየ ዜጋ ኣብ ገዝኡ ንዝተኻረየት ስድራ ናይ ሽዱሽተ ወርሒ፣ ኣቶ ዑመር ሳልሕ ድማ ንሰለስተ ተኻረይቲ ነናይ ሓደ ወርሒ ክፍሊት ክራይ ሰሪዞምሎም። ድሕሪ እዚ ሓጻር መሰጋገሪት ኣህጉራዊ ዜና ሒዝና ክንምለስ ኢና። ዝኸበርኩም ተዓዘብትና ምክትታልኩም ትቅጽሉ ደጊምና ብኽብሪ ንዕድም። ኣብ ሊብያ ተዋፊሮም ዘለዉ ግዳማውያን ሓይልታት ክወጹ ኤውሮጳዊ ሕብረት ሎሚ 10 ሰነ ደጊሙ ጸዊዑ። ግዳማዊ ምትእትታው ንኹነታት እታ ሃገር የጋድዶ ከም ዘሎ ዝገለጸ እቲ ሕብረት፣ ብዘይ ቅድመ ኩነት ክቋረጽ ኣተሓሳሲቡ። ኤውሮጳዊ ሕብረት ዝሓለፈ ወርሒ ጉንቦት እውን ተመሳሳሊ ጻውዒት ኣቕሪቡ ምንባሩ ይርሳዕን። ብዘይካዚ ኤውሮጳዊ ሕብረት ነቲ ቅልውላው ንምዕራፍ ተቐናቐንቲ ወገናት ሊብያ ስምምዕ ምቁራጽ ተኹሲ ክገብሩ ጸዊዑ ኣሎ። ኤውሮጳዊ ሕብረት ኣብ ፈለማ ዓመታት ቅልውላው ሊብያ ምትእትታው ገይሩ ምንባሩ እዩ ዝወቅስ። ኣብ መንጎ ሰራዊት መንግስትን ተቓወምቲ ሓይልታትን ንዝካየድ ዘሎ ውግእ ንምህዳእ ምቁራጽ ተኹሲ ንምግባር ክካየድ ዝጸንሐ ጻዕሪ ከም ዘይተዓወተ ይዝከር። ሰራዊት መንግስቲ ሊብያ ኣብ ልዕሊ እቶም ብጀነራል ኸሊፋ ሓፍተር ዝምርሑ ዕጡቓት ሰብኣውን ንዋታውን ክሳራታት የውርድ ከም ዘሎ እዩ ዝገልጽ ዘሎ። እንተኾነ ግና ቅልውላው እታ ሃገር ብወተሃደራዊ ስጉምቲ ክዓርፍ ከም ዘይክእል ዝጠቕሱ ወገናት ዞባውን ኣህጉራውን ዲፕሎማስያዊ ጻዕሪ ክሕይል ይጽውዑ ኣለዉ። ብሰንኪ ለበዳ ኮሮና ቫይረስ ቁጠባ ዓለም ኣብ 2020 ብልዕሊ 6 ሚእታዊት ከንቆልቁል ከም ዝኽእል ስታስቲካዊ ጸብጻባት ኣሚቶም። እቲ ለበዳ ኣብ ዝመጽእ ቀረባ ግዜ ምስ ዘይንኪ፣ እቲ ተገሚቱ ዘሎ መጠን ምንቁልቋል መሊሱ ክዓርግ ከም ዝኽእል ኣብቲ ጸብጻብ ተጠቒሱ። እዚ ከምዚ ኢሉ እንከሎ፣ ሳዕቤናት ናይቲ ሕማም ንዕቤት ቁጠባ 2021 እውን ብኣሉታ ክጸልዎ ከም ዝኽእል ክኢላታት እቲ ዓውዲ ኣሚቶም። ውድብ ሕቡራት ሃገራት ቁጠባ ዓለም ድሕሪ ካልኣይ ውግእ ዓለም ርእይዎ ዘይፈልጥ ዝሕታለ ከጋጥሞ ከም ዝኽእል ኣቐዲሙ ኣጠንቂቑ ምንባሩ ይርሳዕን። ከቢድ ሰብኣዊ ክሳራ ዘስዕብ ዘሎ ለበዳ ኮሮና ቫይረስ ማዕረ ማዕሪኡ ኣብ ቁጠባ ዓለም ብቐሊል ዘይግመት ስምብራት ይገድፍ ከም ዘሎ ዝፍለጥ እዩ። ዕጡቕ ጉጅለ ቦኮ ሓራም ትማሊ 9 ሰነ ኣብ ሰሜናዊ ሸነኽ ናይጄርያ ብዘካየዶ መጥቃዕቲ ኣስታት 70 ሰባት ከም እተቐትሉ ማዕከናት ዜና ንሰብ መዚ እታ ሃገር ብምጥቃስ ኣቃሊሐን። በቲ ኣብ ዞባ ቦርኖ ዝተፈጸመ መጥቃዕቲ ዛጊት ቁጽሮም ዘይተነጸረ ከም ዝቖሰሉን ኣብ ልዕሊ ንብረት ከቢድ ክሳራ ከም ዝወረደን እቲ ሓበሬታ ብተወሳኺ ረዲኡ። ኣብታ ኣጋጣሚ እቶም ዕጡቓት ልዕሊ 1200 ከብቲ ከም ዝዘመቱ ሰብ መዚ ናይጄርያ ሓቢሮም። ሰራዊት ናይጄርያ ነቶም ዕጡቓት ንምድምሳስ ሰፊሕ ስርሒታት የካይድ እኳ እንተሎ፣ ብኣንጻሩ ሽበራዊ መጥቃዕትታት ከም ዝዛየደ ናይ ቀረባ ተዓዘብቲ ገሊጾም። ቦኮ ሓራም ካብ 2009 ኣብ ሰሜናዊ ናይጄርያ ብዘካየዶ ዘሎ መጥቃዕትታት ዛጊት ህይወት ኣስታት 40,000 ሰባት ከም ዝጠፍአ፣ ልዕሊ 2 ሚልዮን ድማ ከም እተመዛበሉ ጸብጻባት ይጠቕሱ። ኣብ ዞባ ምዕራብ ኣፍሪቃ ሽበራዊ ተርእዮታት እናዛየደ ይመጽእ ከም ዘሎ ዝሕብሩ ናይ ቀረባ ተዓዘብቲ፣ እቲ ዞባ ናብ ዓውደ ውግእ ከይቅየር ስግኣቶም ይገልጹ። ኤውሮጳዊ ሕብረትን ቻይናን ኩሉ መዳያዊ ዝምድንኦም ከዕዝዙ ከም እተረዳድኡ ተቓሊሖም። እዚ ምርድዳእ እዚ ላዕለዎት ሰብ መዚ ክልቲኦም ወገናት ትማሊ 9 ሰነ ኣብ ዘካየድዎ ማንዛዊ ቪድዮ ኮንፈረንስ እዩ ተበጺሑ። ኣብዚ 10ይ ዓመታዊ ርክብ ላዕለዎት ሰበ ስልጣን ኤውሮጳዊ ሕብረትን ቻይናን ቁጠባዊ ዝምድንኦም ብሓፈሻ፣ ንግዳዊ ድማ ብፍላይ ንምድንባዕ ጻዕሮም ከሐይሉ ምዃኖም ኣፍሊጦም። ነቲ ስምምዕ ንምትግባር ቀጻሊ ርክብ ክካየድ ምዃኑ እዮም እቶም ሰብ መዚ ብተወሳኺ ሓቢሮም። ምስ ኣሜሪካ ኣብ ንግዳዊ ዘይምቅዳው ኣትያ ዘላ ቻይና፣ ምስ ካልኦት ሃገራት እትገብሮ ንግዳዊ ንጥፈታት ንምስፋሕ ብዕቱብ ትሰርሕ ከም ዘላ ጸብጻባት ይገልጹ። ላዕለዋይ ቤት ፍርዲ ብራዚል ብዝሃቦ ትእዛዝ፣ መንግስቲ ብራዚል ነቲ ኣቋሪጽዎ ዝጸንሐ ዕለታዊ ጸብጻብ መልከፍትን ሞትን ኮሮና ቫይረስ ካብ ትማሊ 9 ሰነ ዳግማይ ከም ዝጀመሮ ተገሊጹ። ብመሰረት ዕለታዊ ጸብጻብ ጥዕና እታ ሃገር ድማ ኣብ ዝሓለፈ 24 ሰዓታት ልዕሊ 31,000 ሓድሽ መልከፍቲ ብምምዝጋቡ፣ ጠቕላላ ብኮሮና ቫይረስ ናይ ዝተለኽፉ ቁጽሪ ኣብታ ሃገር ናብ ልዕሊ 742,000፣ ቁጽሪ ዝሞቱ ድማ ልዕሊ 38,000 ዓሪጉ። መንግስቲ ብራዚል እቲ ዕለታዊ ጸብጻብ ጥዕና ፖለቲካዊ ድፍኢት ከም ዘለዎ ብምውቃስ እዩ ካብ ምሕባር ከም ዘቋርጽ ዝገለጸ። ብመሰረት ጸብጻባት ጥዕና፣ ሃገራት ደቡብ ኣሜሪካ ኣብዚ እዋን እዚ እተን ዝለዓለ መጠን መልከፍቲ ዝምዝገበለን ዘለዋ ምዃነን፣ ንምቁጽጻሩ ዝውሰድ ስጉምትታት ምስ ዘይተርር ድማ ሳዕቤናቱ ኣሰካፊ ከም ዝኾነ እዮም ዝሕብሩ። ኣብ ደቡብ ኣሜሪካ ምስቲ ኣብ ዝሓለፈ 24 ሰዓታት ዝተመዝገበ ልዕሊ 42,000 ሓድሽ መልከፍቲ፣ ጠቕላላ ቁጽሪ ዝተለኽፉ ናብ ልዕሊ 1.2 ሚልዮን ክብ ኢሉ ኣሎ። ኣብ ኣሜሪካ ድማ ኣብተን ኣብ ዝሓለፈ ወርሒ ትሑት መጠን መልከፍቲ ብምምዝጋበን እገዳታት ናይ ምፍዃስ ስጉምትታት ክወስዳ ጀሚረን ዘለዋ ክፍላተ ሃገር፣ ኣብዚ ሰሙን እዚ መጠን መልከፍቲ ብኣሰካፊ ናህሪ ከም ዝዛየደ ይጋዋሕ ኣሎ። ካሊፎርኒያ፣ ኣሪዞናን ዩታህን ዝርከበአን 22 ክፍላተ ሃገር ኣሜሪካ ዝለዓለ መጠን መልከፍቲ ከም ዘመዝገባ እዮም ጸብጻባት ዘነጽሩ። በዚ ዝሰግኡ ኣመሓደርቲ ናይተን ክፍላተ ሃገር ኣፋኺሶምዎ ንዝጸንሑ እገዳታት ዳግማይ ከጽንዕዎ ከም ዝኽእሉ ይሕበር ኣሎ። ኣብ ኣሜሪካ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ናብ ልዕሊ 2,045,000 ከም ዝበለ፣ ልዕሊ 114,000 ካብኦም ድማ ከም ዝሞቱ ጸብጻባት ይጠቕሱ። ኣብ ህንዲ እውን ኣብ ዝሓለፈ 24 ሰዓታት ልዕሊ 10,000 ሓድሽ መልከፍቲ ብምምዝጋቡ፣ ጠቕላላ ቁጽሪ ዝተለኽፉ ልዕሊ 276,000 በጺሑ ኣሎ። ኣብ ኣህጉር ኤውሮጳ እውን መጠን መልከፍትን ሞትን ኣብ ዝሓለፈ ሳልስቲ እናዛየደ ምምጽኡ ዘነጽሩ ጸብጻባት፣ ዜጋታት ተተግቢሩ ምስ ዘሎ ምፍዃስ እገዳታት፣ ቅጥዕታት ማሕበራዊ ምርሕሓቕን ንጽህናን ብጽኑዕ ክሕሎ ይጽውዑ ኣለዉ። ኣብ 213 ሃገራትን ግዝኣታትን ተኸሲቱ ብዘሎ ለበዳ ኮሮና ቫይረስ ኣስታት 7.4 ሚልዮን ሰባት ክልከፉ እንከለዉ፣ ልዕሊ 416,000 ድማ ሞይቶም። ብደረጃ ዓለም ልዕሊ ሓደ ሲሶ ካብ ዓሌታት ዓሳ ካብ ዓቐን ንላዕሊ ይግፈፉ ከም ዘለዉ፣ እዚ ድማ ንሓደጋ ምጽናት ዘቃልዕ ምዃኑ ሓድሽ መጽናዕታዊ ጸብጻብ ኣነጺሩ። ውድብ መግብን ሕርሻን ሕቡራት ሃገራት ማለት ፋኦ ኣብ ዘውጽኦ ክልተ ዓመታዊ መጽናዕታዊ ጸብጻብ፣ እቲ ኣብ ልዕሊ ዓሳን ህይወታዊ ብዙሕነት ማያዊ ኣካላትን ዓቢ ሃስያ ዘውርድ ዘሎ ጠገለ ዘይብሉ ምግፋፍ ዓሳን ምብራስ ጸጋታት ባሕርን፣ ባንግላዴሽ፣ ካምቦድያ፣ ጋምቢያ፣ ጋና፣ ኢንዶኔዥያ፣ ሰራሊዮንን ስሪላንካን ኣብ ዝርከበን ሃገራት ብዝለዓለ መጠን ከም ዝካየድ ሓቢሮም። ኣብ 1974 እቲ መጽናዕቲ ክካየድ ኣብ ዝጀመረሉ፣ ልዕሊ 10 ሚእታዊት ካብ ጠቕላላ ቁጽሪ ዓሳ ጥራይ ይግፈፍ ምንባሩ ይግለጽ። ካብ መጠን ንላዕሊ ምግፋፍ ዓሳ ንዳግማይ ምፍራይ ናይቶም እንስሳታት ብኣሉታ ብምጽላው፣ ንቐረብ ዓሳ ብኣሉታ ከም ዝጸልዎ፣ እዚ ድማ ንመደባት ውሕስነት ጠለብ መግቢ ዝጻረር ምዃኑ ክኢላታት እቲ ዓውዲ ይገልጹ። እዚ መጽናዕቲ እዚ ቅድሚ ኮሮና ቫይረስ ዝተኻየደ ምዃኑ ዘነጸረ ውድብ መግብን ሕርሻን፣ ሃገራት ነቲ ለበዳ ንምቁጽጻር ኣውጺኤንኦ ብዘለዋ ናይ ምንቅስቓስ እገዳታት፣ ንጥፈታት ምግፋፍ ዓሳ ብኣሉታ ተጸልዩ ከም ዘሎ ብምሕባር፣ ኣብ ምውሳኽ መጠን ዓሳታት ወሰኽ ክረአ ተስፋታት ከም ዘሎ ገሊጹ። ዝኸበርኩም ተዓዘብትና፣ ንሎሚ ምሸት ዝተዳለወ ዜና ተዛዚሙ ኣሎ። ብሩኽ ምሸት።